ፍቕርኻ ጸብጺበ ኣይክእልን ክገልጾ። ስለዚ እግዚኣብሔር እንታይ ገይሩ ኣልኩምኒ? ቃል ኣምፂኡ ተዛሪቡ። ምስ ተዛረበ ድማ እዚ ንሪኦ ዘለና ዓርመሽሽ ዝኾነ ዩኒቨርስ ህዋ ተፈጢሩ ማለት እዩ። ስለዚ እግዚኣብሔር ቃል ዘሪኡ፣ እቲ ዝዘርኦ ቃል ድማ ኣካል ለቢሱ ማለት እዩ። ስለዚ እዚ መርሆ እዚ ኣባይን ኣብ ህይወትኩምን ድማ ይሰርሕ። ሎሚ እግዚኣብሔር ናቱ ዓለም ፈጢሩ፣ ናትክ ዓለም ድማ፣ ናትክ ዓለም ድማ እስኺ ማእታን ክትፈጥርዮ፣ ናትክ ዓለም ድማ እስኻ ማእታን ክትፈጥሮ ዘርኢ እዚ ኣብ ውሽጥና እግዚኣብሔር ኣቐሚጥዎ ኣሎ። እሞ እንታይ ናተይ ዓለም ክፈጥር ኣልኩምኒ? እቲ ብክርስቶስ የሱስ ኣብ መስቀል ቀራንዮ ዝተወድአ ኣብ ህይወትካ ኣካል ክለብስ ዝግብኦ። ኣሜን፣ ሃሌሉያ። ሰላም ድዩ ውሒድካ? ሃሌሉያ። ሰላምካ ድበዝሓሉ። ፋይናንስካ ድዩ ውሒዱ? ፋይናንስካ ድበዝሓሉ። ጸጋ ድዩ ውሒድካ? ጸጋኻ ድበዝሓሉ። ኣሜን። ኣብ መንግስቲ ኣምላኽ ናይ ምብዛሕ ፕሪንሲፕል ኣሎ። በኢየሱስ ክርስቶስ ያው ስም እዚ ፕሪንሲፕል እዚ ካብ ሎሚ ንደሓር ኣብ ህይወትኩም ክሰርሕ ክጅምር። እስኪ ኣብ ህይወተይ ክሰርሕ ክጅምር ይበሉ። ብምርዳእ ክሰርሕ ክጅምር እዩ። እግዚኣብሔር ነገራት እነብዝሓሉ፣ ነገራት እነብዝሓሉ ድሃበና ሲስተም እዚ እዩ። ስለዚ ሎም መዓልቲ እዚኣ ክዛረበኩም ደስ ዝብለኒ፣ ዝወሓደካ እንታይ ግበሮ? ዝርኣዮ። እዚኣ ሓዝዋ ኢኹም። ብዙሓት ሰባት ኣብ ምድሪ እናነበሩ ከለዉ ዘጉረምርሙሉ ነገር ኣለዉ። ገለ ሰብ በቃ ዘፍቅረኒ የለን ይብል። በቃ ዘፍቅረኒ ውሒድኒ ይብል። ፍቕሪ ስኢኑ እንታይ እዩ ዝገብር? ቀጨው ጨው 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 ብሎ ማለት እዩ። ገለ ሰብ ፋይናንስ ውሒድዎ፣ ፋይናንስ ተሸጊሩ ቀጨው ጨው ብሎ። ገለ ሰብ ጥዕና ውሒድዎ ቀጨው ጨው ጨው ብሎ ህይወት። ገለ ሰብ ሓጎስ ውሒድዎ ቀጨው ጨው ጨው ብሎ። ሎሚ እንታይ ውሒድካ ደሎ? እስኪ ሕተትዋ እስኪ ርእስኹም፣ እንታይ ውሒድኒ ደሎ? ኣብ ሓዳርካ ድዩ? ኣብ ደቅኻ ድዩ? ኣብ መጻኢኻ እንታይ ውሒድካ ደሎ? እስኪ ንገረኒ። በኢየሱስ ክርስቶስ ስም እንታይ ውሒድክ ኣሎ? እንታይ ኣብ ህይወትካስ ክበዝሓልካ ደልዩስ እንታይ? ሎም መዓልቲ ግን ሓደ መርሆ ክነግረኩም እዩ። ኩሉ ሳዕ ዝሰርሓልካ መርሆ፣ ኩሉ ሳዕ ዝሰርሓልካ መርሆ። ዝበዝሕ ሰብ ዘይዘርኦ እዩ ክዓጽድ ዝደሊ። እዚ ግን ኣብ ናይ ኣምላኽ ፕሪንሲፕል ኣይሰርሕን። ምዕራፍ 25 እንድሕር ደኣ ኣንቢብኩሞ፣ ምዕራፍ 25 ማቴዎስ እንድሕር ደኣ ኣንቢብኩሞ፣ መንግስቲ ኣምላኽ ከም ትምሰል ኢሉ ምሽ? ንባሮቱ መክሊት ሂቡ ንመገሻ ዝኸደ በቃ ሰብኣይ ትመስል ኢሉ፣ ወይ ድማ ነጋዳይ ትመስል። ኣንብቦ ኢኹም፣ ግዜ ስለ ደይብለይ፣ ወይ ድማ ትንክፍ ትንክፍ ከብሎ። ምዕራፍ 25 እቲ ሓካይ ርኢኹሞ ዘለኹም፣ እቲ ሓካይ ናይ ዘርእን ዓጽድን ፕሪንሲፕል ኣይተቐመጠን፣ እንታይ ገበረን? ኣይተኸተለን። ማቴዎስ ምዕራፍ 25 ከምዚ ይብል፣ ምዕራፍ፣ ካብ ፍቕዲ 14 ከምዚ ይብል፣ መገሻ ከም ዝደለየ ሰብ እሞ ንገላውኡ ጸዊዑ ገንዘብ ዝሃቦም እዩ። ነብሲ ወከፍ ከከም ዓቕሞም ንሓደ ሓሙሽተ መክሊት፣ ንሓደ ካልኣ ክልተ፣ ንሳልሳይ ድማ ሓደ ሂብዎም ገሸ ብለና። ክሕጽረልኩም እቲ ታሪኽ ስለ ትፈልጥዎ፣ እቶም ክልተ ኣባዚሖሞ ጸኒሖም፣ ናይ ዘርእን ዓጺድን መርሆ ተኸቲሎም እንታይ ገይሮሞ? ኣብዚሖሞ ጸኒሖም። እቲ ሳልሳይ ግን ራእይዎ፣ ናይ ሳልሳይ ይቕንደል እየ ዘለኹ። ፍቕዲ 24፣ እቲ ሓደ መክሊት ዝወሰደ ድማ ቀሪቡ፣ ጎይታይ፣ ንስኻ ዘይዘራእካዮ እትዓጽድ፣ ዘይበተንካዮ ኸኣ እትእክብ ጽኑዕ ሰብኣይ ምዃንካ ፈለጥኩ እሞ ኢልዎ። ፈሪሀ ኸድኩ፣ ነቲ መክሊትካ ኣብ ምድሪ ሓባእኩ፣ እንሆ ገንዘብካ በሎ። እቲ ጎይትኡ ግና መሊሱ በሎ፣ ኣታ ክፉእ ሃካይ ባርያ፣ ዘይዘራእክዎ ከም ዝዓጽድ፣ ዘይበተንክዎ ከኣ ከም ዝእክብ ፈሊጥካ ኣለኻ። እዋ፣ እንታይ ግበር ኢልዎ? እምበኣርሲ እቲ ገንዘበይ ንሸረፍቲ ክበዝሕ ማዕታንሲ ንሸረፍቲ ክትህቦም ምተገባእካ ነይሩ። ኣነ ኸኣ መጽኤ ምስ ወለዱ ምወሰድክዎ ነይረ ኢሉ። ሉክ፣ ደጊም እቲ መክሊት ኣግድፍዎ እሞ ነቲ 10 መክሊት ዘለዎ ሃብዎ ኢልዎ። ንዘለዎ ዘበለ ኸኣ ይውሰኾ። ኣሜን። ነቲ ዘይብሉ ግና እታ ዘላቶ እኳ ይግደፎ። ምኽንያቱ ንምንታይ ይግደፎ ድላልኩምኒ? መርሆ ዘርእን ዓጺድን ስለ ዘይተኸተለ እዩ። ነታ ይብላልሹ፣ ነዚ ጠቅም ባርያ ግና ኣብ ናይ ወጻኢ ጸልማት ደሪቡ፣ ኣብኡ ኸኣ ብኽያትን ምሕርቃም ኣስናንን ክኸውን ይብለን። ኔጌቲቭ ስለ ዝዘርአ ኔጌቲቭ ከኣ ዓጺዱ። ኣነ ግን ሎም መዓልቲ በኢየሱስ ክርስቶስ ያው ስም እዚ መርሆ እዚ ኣብ ህይወትኩም ኣካል ይልበስ እብል ኣለኹ። ስለዚ ዘይዘራእኻዮ ኣይትዓፅድን ኢኻ። እንታይ ይብል ኣሎ? እስኻ ግና ኢልዎ። ራእዮም፣ ብጣዕሚ እዩ ዘገርም። እንታይ ኢልዎ? ሓደ መክሊት ወሰደ፣ እንታይ ኢልዎ? ጎይታይ፣ ዘይዘራእካዮ እትዓፅድ ኢልዎ። ኖ፣ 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 ኖ። ኣምላኻዊ መርሆ እንታይ ድገብር ደሎ? ደጥሕስ ደሎ። ናይ ኣምላኽ ማንነቱ ዘዛብዕ ደሎ። ቁጥዓ ኣምላኽ ኣብ ህይወቱ ደምፅእ ደሎ። ኣሉታዊ ዘርኢ እዩ ዝዘርእ ደሎ። ኔጋቲቭ እዩ ዝዘርእ ደሎ። እንታይ ብሎ ኣሎ መሲልኩም? ንስኻ ዘይዘራእካዮ፣ ኖ፣ ከምኡ ድበሃል የለን። ሰብ ዘይዘርኦ ኣይዓፅድን እዩ። መፅሓፍ ቅዱስ ክነግረና ከሎ፣ እግዚኣብሔር ሰብ ነቲ ዝዘርኦ ንዑ እዩ ዝዓፅድ። ኣምላኽ ኣይዕሾን እዩ ይብለና። ኣምላኽ ኣይዕሾን እዩ። ስለዚ ሎም መዓልቲ ምናልባት ቅድሚ ሕጂ ዝዘራእካዮ ትዓፅዶ ትህሉ። ቅድሚ ሕጂ ዝዘራእካዮ ትዓፅድዮ ትህሉ። ኣነ ግን ሎም መዓልቲ እዚ መልእኽቲ ዘለኒ፣ ሎሚ ኣብ ህይወትካ እንታይ ውሒድካ ዶ? እንታይ ውሒድክ ዶ? ክበዝሓልኩም እትደልይዎ ዝርእዎ። እዚኣ ጸሓፍለይ። ክበዝሓልካ እትደልዮ ዝርኣዮ። ክበዝሓልኪ እትደልዮ ዝርእዮ። እዚ ኣምላኻዊ መርሆ እዩ። ኣምላኻዊ ፕሪንስፕል እዩ። እዚ ምድሪ ክሳዕ ዘላ ክግልበጥ ዘይክእል ኣምላኽ ዝደንገጎ መለኮታዊ ድንጋጌ። ኣምላኽ ከማን ኣብ ሰማይ ዝጥቀመሉ መርሆ እዩ እዚ። ሓደ ወዲ ነይርዎ የሱስ። መጽሓፍ ቅዱስ ብንጹር ዝገልጸ። ታዳኒ ዮሃንስ ወንጌል ከድኩም ምዕራፍ 12 ከምዚ ዝብል ጽሑፍ ንረክብ። ፍቕዲ 24 እንታይ ትብል? ፍረ ስርናይ ኣብ ምድሪ እንተዘይወደቀትን እንተዘይሞተትን በይና እያ ትነብር። እንተሞተት ግና ብዙሕ ፍረ ከም እትፈሪ ብሓቂ ብሓቂ እብለኩም ኣለኹ ብላ። ፍረ ስርናይ እንተዘይ ሞይታ ተደይ ተዘሪኣ በይና እያ ትነብር። እንተ ሞተት ግና ኢሉ ብዙሕ ፍረ እያ ትፈሪ ኢሉ። ኣምላኽ ርኢኹም ዘለኹም እዚ መርሆ እዚ ከም ዝኽተል ሓደ መረጋገፂ ዝኾነና ሓደ የሱስ ክርስቶስ ውሉድ ነይሩ፣ ሓደ ወዲ። መጽሓፍ ቅዱስ ከምኡ ነቲ ሓደ ወዲ እዩ ዝብለና። ኣምፂኡ እንታይ ገይርዎ? የሱስ ክርስቶስ ብዛዕባ ስግኡ ይዛረብ ዘሎ። እግዚኣብሔር እንታይ ገይርዎ? ሓደ ወዲ መሲልኩም ዘሪእዎ። ኣነ ንስኻትኩምን ድማ ሚልየንስ ን ቢልየንስ ከዓ ፈሪና። ስለዚ ኣምላኽ ዝጥቀመሉ መርሆ ንዓይን ንዓኻትኩምን ክንጥቀመሉ እዚ ዕድል እዚ ሂብና ኣሎ። ሎም መዓልቲ እምበኣረይ ገለ ኣብነታት ወሲደ ክውድእ እየ። ዝወሓደካ እንታይ ኣሎ ኣብ ህይወት? ንዕኡ ዝረኣዩ። ብዙሓት ሰባት ዘይዘርእዎ ጥራሕ እዮም ክዓጽዱ ዝደልዩ። ኣምላኽ ኣይዕሾን እዩ ዝብለና። ኣሜን። ኣምላኽ ኣይዕሾን እዩ ዝብለና። ብጸጋ ክትግለጽ ትደሊ፣ then you need a seed። እግዚኣብሔር ክብሪ ኣብ ህይወትካ ክግለጽ ትደሊ፣ you need a seed። ብዙሕ ሰብ ከምዚ ኣብኡ ከሎ ድኸውን እዩ ዝመስሎ። በቃ ኣብኡ ከሎ፣ ኣብኡ ከሎ። No, there is a principle። ኣብ መጽሓፍ ቅዱስና መርሆ ኣሎ። ብዘይ መርሆ ዝኸውን ነገር የለን። I know there is very few exceptionals። እግዚኣብሔር በቲ መለኮታዊ ስራሑ ጥቀም። 99.9 ግን እግዚኣብሔር መንግስቲ ኣብዚ ዓለም እዚ ኩሉ ብመርሆ እዩ። ናይ ዘለኣለም ህይወት ትደሊ? እቲ ሲድ እንታይ ድልዓልኩምን ንክርስቶስ የሱስ ምቕባል እዩ። That's a principle። ኣምላኽና ኣምላኽ መርሆ እዩ። ሃሌሉያ። ስለዚ ኣብ ህይወትኩም ሎሚ ክበዝሓልኩም ትደልይዎ እንታይ? ክበዝሓልክ ትደልዮ እንታይ? ብዙሕ ሰብ ብዛዕባ ፋይናንስ ጥራሕ እዩ ዝመስሎ። ኖ፣ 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 ኖ። ኣይ ኖ ናይ ፋይናንስ ፕሪንሲፕል እውን እዚ እዩ። ግን ብዛዕባ ፋይናንስ ጥራሕ ኣይኮነን። ኣብ ህይወትካ ውሒድካ እንታይ እዩ? በቃ ሰብ ጥዕና ውሒድዎ ይሳቐ። ናይ ጥዕና መርሆ ክትክተል ኣለካ። ናይ ጥዕና ዘርኢ ኣሎ። ገለ ሰብ ኣብ ቤቱ ህኮት ኣለዎ፣ ኣብ ሓዳሩ ህኮት ኣለዎ። ዝሰሓትካዮ መርሆ ኣሎ ማለት እኮ። ዝሰሓትካዮ መርሆ ኣሎ። እዚ በብሓደ ጽቡቅ ጌርና ስለ ንሪኦ፣ ዶንት ወሪ፣ ብዛዕባ ሓዳር ድዩ፣ ብዛዕባ ናብራ ድዩ፣ ብዛዕባ ኩሉ ነገር ክንርኢ። ሎም መዓልቲ ግን እንታይ ይብል ኣለኹ መሲልኩም? ንመጀመሪ ማእታን ክኾነኒ፣ በቃ በዚ መዳይ እዚ ውሒድኒ ኣሎ ትብልዎ ነገር ክትዘርእዎ ደስ ዝብለኒ። ክብሪ ንኣምላኽ ይኹን። እሺ፣ ገለ ኣብነታት ክህብ እየ እሞ ናብ ምውዳእ ገጸ። ኣብ ቀዳማይ ነገስት ሓንቲ ዝወሓዳ ሰበይቲ ነይራ። ናይ እግዚኣብሔር ሰብ ኤልያስ ኣብ ምዕራፍ 17 በቃ ኤልያስ ተስቢታዊ በዚ መጸ ከይተባህለ ምስ ተገልጸ፣ ሓደ ካብቶም ኣብ ጊልዓድ ዝነበሩ ድማ ኤልያስ ተስቢታዊ ንኣካብ በዘን ዓመታት እዚኣተን ኢሉ፣ ኣነ ከይተዛረብኩ ኣውሊ ኮነ ወይ ዝናብ ከይከውን እቲ ኣብ ቅድሚኡ ደው ኢለ ዘለዎ እግዚኣብሔር ኣምላኽ እስራኤል እዩ በሎ። ስድ ይዛረብ ዘሎ ኣካብ ዝዘርኦ ነይሩ እንድዩ። ኣካብ ዝዘርኦ ክዓጽዶ ማእታን ብኤልሳእ መጺእዎ እግዚኣብሔር። ሽዑ ቃል እግዚኣብሔር ግና ናብ መን መጺኡ? ናብ ኤልያስ መጺኡ። መጀመርያ እንታይ ኢሉ? ቃል እግዚኣብሔር ድማ ከም ዝብል፣ ናብ ምብራቕ ኣቢልካ ድማ ኺድ፣ ኣብኣ ድማ መንጽር ዮርዳኖስ ዘሎ ሩባ ከሪት ሓባእ ኢልዎ። ክኸውን ከኣ ኢሉ እግዚኣብሔር ድማ ኣብኡ ዝምግቦ። ብድሕሪኡ ግን እቲ ማይ ተወድአ ብለና። ሽዑ እግዚኣብሔር ከኣ ከምዚ ኢልዎ መሊሱ። ፍቕዲ 8ን 9ን፣ ተንስእ እሞ ናብ ሰራቢጣ ናይ ሲዶና ኺድ፣ ኣብኣ እውን ተቐመጥ። እንሆ ኣብኣ ሓንቲ መበለት ሰበይቲ ክትምግበካ ኣዚዘ ኣለኹ እብል ኣሎ ዝብል ቃል እግዚኣብሔር ድማ መጹ። እታ ሰበይቲ እዚኣ እስራኤላዊት ኣይኮነትን። ተንስእ እሞ ናብ ሰራቢጣ ዝበሃል ቦታ ናይ ሲዶና ኪድ ኢልዎ። ኣብኣ እውን ተቐመጥ። እንሆ ኣብኣ ሓንቲ መበለት ሰበይቲ ክትምግበካ ኣዚዘ ኣለኹ ዝብል ቃል እግዚኣብሔር ድማ መጹ። ተንሲኡ ኸኣ ናብ ሰራቢጣ ኸደ። ናብ ደገ ከተማ ምስ መጸ ድማ፣ እንሃ ዕንጨይቲ እትኣሪ መበለት ሰበይቲ ኣብኡ ነበረት። ንዓኣ ኸኣ ጸዊዑ፣ በጃኺ ዝሰትዮ ሒደት ማይ ባቕሓ ጌርኪ ኣምጽእለይ በላ። ፍቕዲ 11፣ ከተምጽእላ ምስ ከደት ድማ፣ ራእይ፣ በጃኺ ኣብ ኢድኪ ቁራስ እንጌራ ተማልእለይ ኢሉ እንታይ ገበራ? ጸውዓ። ንሳ ኸኣ፣ ህያው እግዚኣብሔር ኣምላኽ ኢለ፣ በጀካ ሸግልገት ሓርጭ ኣብ ዕትሮ፣ ሒደት ዘይቲ ኣብ መቐርሰሚቶ እንጌራስ የብለይን። እንሆ ኸኣ ክልተ ዕንጨይቲ ኣኣሪ ኣለኹ። ኣትየ ድማ ንዓይን ንወደይን ክስንክቶ እሞ በሊዕናስ ክንመውት ኢና በለቶ። ኤልሳዕ ኸኣ፣ ኣይትፍርሂ፣ ኪዲ እሞ ከምቲ ዝበልክዮ ግበሪ። ቅድም ግና ካብኡ ንዓይ ንእሽቶ ቅጫ ሰንኪትኪ ኣምጽእለይ። ድሕሪኡ ድማ ንዓኽን ንወድኽን ሰንክቲ። እግዚኣብሔር ኣምላኽ እስራኤል ከምዚ ይብል ኣሎ፣ ክሳዕ እታ እግዚኣብሔር ንምድሪ ዝናም ዘዝንበላ መዓልቲ ሓርጭ ካብቲ ዕትሮ ኣይውዳእን፣ እቲ ዘይቲ እውን ካብ መቐርሰሚቶ ኣይጎድልን እዩ በላ። ከዳ ድማ ከምቲ ኤልያስ ዝበላ ገበረት። ንሳ ራእዩ፣ ንሱን ቤታን ድማ ብዙሕ መዓልታት በልዑ። ከምቲ ቃል እግዚኣብሔር ብኤልያስ ተዛረቦ ኸኣ፣ እቲ ሓርጭ ካብቲ ዕትሮ፣ እቲ ዘይቲ እውን ካብ መቐርሰሚቶ ኣይጎደለን ይብለና። እዛ ኣብነት እዚኣ ክህበኩም እየ። እዛ ሰበይቲ እዚኣ ብርግጽ ጥሜት ስለ ዝነበረ ናይ ሞት ኣጀንዳ ሒዛ እያ። እግዚኣብሔር ናብዛ ሰበይቲ እዚኣ ዝወሰዶ፣ ነዛ ሰበይቲ እዚኣ እንከላይ መርሆ ምብዛሕ ከረድኣ ኢሉ። እግዚኣብሔር በቲ መለኮታዊ ኣሰራርሕኡ ብዙሓት ኣንስቲ፣ የሱስ ክዛረብ ከሎ ብዙሓት ኣንስቲ ነይረን። ኤልያስ ግን ናብዛ ናይ ሲዶና፣ ናብ ሰራቢጣ ናይ ሲዶና ኪድ ኢልዎ። እዛ ሰበይቲ እዚኣ ንሳን ወዳን ንሽዕኡ ድራር እለቶም በሊዖም ናይ ሙማት ኣጀንዳ እዩ ዘለዎ። ሎም መዓልቲ እዛረብ ኣለኹ። እዘን ዘለዋኒ ኣየሳግራኒ እየን ትብለን። በኢየሱስ ክርስቶስ ያው ስም ኣብ እንዳትበዝሓልካ ደርብዮ። Not only finance፣ ምናልባት ኣብዚ ምስ ፋይናንስ ኣተሓሕዝዎ ትህልዉ ትኾኑ። የስ፣ ፋይናንስ እውን ይሰርሕ እዩ። እዚ ክብል ከለኹ ገንዘብካ ኣምፂእኻ ስቕ ኢልካ ደርብዮ ወይ ዝረኣዮ ክኸውን ድብል ዘለኹ። ንሓደይ ቀስ እናበልና ክንርኢ ኢና። ኣበይ ትዘርኦ ክትፈልጥ ክትክእል ኣለካ። ኣብቲ ምዕራፍ 4 ማሪቆስ፣ ከምኡ ድማ ምዕራፍ 8 ሉቃስ ደኣ ኬድኩም ኣበየናይ ተዘርኦ እዩ በዚሑ። ስለዚ እዚ እውን ክንሪኦ እንዲና፣ ምርሒት የድሊ እዩ። ስቕ ኢልካ ኣምፂእኻ ኣይኮንካን ትዘርእ። እዚ ናይ ኣምላኽ ሰብ እዚ ምርሒት ተቐቢሉ ናብታ ሰበይቲ ከይዱ። እታ ሰበይቲ ድማ ኣብ ውሽጣ ርትዒ ረኺባ እያ እዚ ነገር እዚ ገይራቶ። ግን ሓደ ነገር እየ ዝነግረኩም ዘለኹ ሎሚ። ዝወሓደኩም እንታይ ገበርዎ? ዝርእዎ ብለኩም ኣሎ። ዝወሓደኪ ዝርእዮ ብለኪ ኣለኹ። ዝወሓደካ ኣይትበልዖን ኢኻ። ዝወሓደካ ኣይትቐምጦን ኢኻ። እዛ ሰበይቲ እዚኣ ኖ ኣይህበካን ኢላቶ እንተትኾን ነይራ ንኤልያስ፣ እዛ ሰበይቲ እዚኣ ልክዕ ከምታ ዝበለታ ንሽዓ ድራር ዕለታ በሊዓ ንጽባሒታ ሞተት። ሞት ኣንጸላልይዋ እዩ ነይሩ። ሎሚ ኩነታትኩም ኣብ ከምታይ ኣሎ ኣይፈልጥን እየ ኣነ። ሞት ዘንጸላለወኩም ነገራትኩም ኣብ ምብቃዕ ዝበጽሐ እንተደኣ ኣልዩ፣ ኖ፣ ሎም መዓልቲ በኢየሱስ ክርስቶስ ያው ስም በቃ ናይ ሞት ኣጀንዳ ተቀዲዱ ብህይወት ትነብሩሉ ናይ ዘርኢ ፕሪንሲፕል እምህረኩም ኣሎ። ምናልባት ኣብ ቤት ክትዓጺ ከለኺ ነገራት ኩሉ ጸልሚት ኣሎ። ኣምላኽ ባር ሎም መዓልቲ ሰላም ደሊኺ ኣለኺ። ሓደ እቲ ምንጪ ሰላም ዝኾነ ክርስቶስ ኣብ ቤት ክዓድም እየ። That's a seed። ካልኣይ ድማ ንኻማኻ ተጨኒቕ እንተ ደኣ ሃልዩ ኮይኑ ደው ኢልካ ሰላም ዝርኣል። በኢየሱስ ክርስቶስ ያው ስም እዚ መርሆ እዚ ኣብ ህይወትኩም ኣካል ይልበስ። ፍቕርኻ ጸብጺበ ኣይክእልን ክገልጾ፣ ኣይክእልን ክገልጾ።